ሰዓት 9 ኣኺሉ ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 17 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ብደረጃ ሃገር ሎሚ ኣብ ኣስመራ ተዘኪራ። ኮርፖሬሽን ዝራእትን ጥሪትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። ኣብ ንኡስ ዞባታት ዓዲ ቀይሕን ኣፍዓበትን ብምኽንያት 20 ሰነ ማእቶታዊ ንጥፈታት ተሰላሲሉ። መራሕቲ ሃገራት ጉጅለ ሸውዓተ ንዩክሬን ዝገብርዎ ወተሃደራዊ ደገፍ ክብ ከብልዎ ምዃኖም ሓቢሮም። ሩስያን ሃገራት ኣስያንን ኣብ ዝተፈላለየ ጽላታት ዘተኮረ ስምምዓት ተፈራሪመን። ህንዲ ብውሽጣዊ ዓቕማ ዘማዕበለቶ ክሩዝ ሚሳይል ከም ዝፈተነት ገሊጻ። ዝርዝር ዜና። ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ብደረጃ ሃገር ሎሚ ተዘኪራ። ካብ ህዝባዊ ርክባት ሚኒስትሪ ሕርሻ ንዝበጽሐና ጸብጻብ ዳናይት ገብረ ህይወት ከተቕርቦ እያ። ዓለም ለኻዊ መዓልቲ ምምካት ምድረ በዳነትን ደርቅን መጋህጫታትና ነለልዮም ኣቓልቦ ንሃቦም ንሀብትሞም ብዝብል ቴማ ብ17 ሰነ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ብዝተኻየደ ዓውደ ዘተ ተዘኪራ። ኣብ ሚኒስትሪ ሕርሻ ግዝያዊ ሓላፊ ክፍሊ ሕርሻዊ ኤክስቴንሽን ኣቶ ካሕሳይ ነጋሽ ኣብ ዘስምዖ ቃል፣ ዕላማ ናይቲ ዝኽሪ ንቕሓት ሕብረተሰብ ኣብ ምምካት ምድረ በዳነትን ደርቅን ሳዕቤናቶምን ክብ ንምባል ከምኡ እውን ተሳትፎ ሕብረተሰብ ንምትብባዕ ከም ዝኾነ ገሊጹ። ብደረጃ ዓለም እናስፋሕፍሐ ዝመጽእ ዘሎ ምድረ በዳነት፣ ደርቅን ምድካይ መጋህጫታትን ንሃገርና እውን ስለ ዝጸሉ፣ ነቶም ኣብ ዝተፈላለየ ከባቢታት ዝርከቡ መበቆላውያን መጋህጫታት ብምልላይ ንምዕቃቦምን ንምህብታሞምን ተበግሶታት ክውሰድ ጀሚሩ ምህላው እውን ገሊጹ። ንዘሎና ባህርያዊ ሃብቲ ብዘላቕነት ንኸይንጥቀመሎም ዝዕንቅፉ ረቋሒታት ከም ክሊማዊ ለውጢ፣ ተኸታታሊ ደርቂ፣ ምጉዳል ዓቕሚ መጋህጫታት፣ ኣብ ብዝሒ ዘድሃበ ባህላዊ ኣተሓሕዛ ጥሪትን ካልኦትን ምዃኖም ዝጠቐሰ ኣቶ ካሕሳይ፣ ነዞም ብድሆታት ንምፍትሖም ብኹሉ ሸነኻት ካብ ብዝሒ ኣብ ዓይነት ዘተኮረ ውሁድ ተበግሶታትን ጻዕርን ከም ዘድሊ ኣነጺሩ። ኣብ መወዳእታ ድማ ድሕሪ ናጽነት ንዝተኻየደ ሰፋሕቲ መደባት ምዕቃብ ሓመድን ማይን፣ ምስራሕ ከዘንቲ ማያት፣ ከምኡ እውን ምስራሕ መጎጎ ኣድሓነት ዝምልከት ብኣሃዛት ዝተሰነየ መግለጺ ኣቕሪቡ። ኣብቲ ዓውደ ዘተ መብጽዓታትን ተመክሮን ኤርትራ ኣብ ምምካት ምድረ በዳነትን ደርቅን፣ መጋሃጫን ጉስነትን፣ ምዕቃብ ህይወታዊ ብዙሕነት ብመንጽር ስርዓተ ማሕድሮ መጋሃጫ፣ ተራ መግቢ እንስሳ ኣብ ሕርሻዊ ፍርያትን ምዕቃብ ሓመድን ማይን ኣብ ኤርትራ፣ ኣተዓቓቕባ መጋሃጫ፣ ምድላው ካርታ ኣጠቓቕማ መሬት ሕርሻን ሽፋን መሬት ዝብሉ ኣርእስትታትን መጽናዕታዊ ወረቓቕቲ ብክኢላታት ቀሪቦም። ኣብቲ ዓውደ ዘተ ሓለፍትን ክኢላታትን ሚኒስትሪ ሕርሻ፣ ሚኒስትሪ መሬት ማይን ኣከባብን፣ በዓል ስልጣን ኣግራብን እንስሳ ዘገዳምን፣ ላዕለዎት ትካላት ትምህርቲ ከምኡ እውን ብርክት ዝበሉ መሻርኽትን ማሕበራትን ተሳቲፎም ነይሮም። ኮርፖሬሽን ዝራእትን ጥሪትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። እተን ትራክተራት ናብ ምምሕዳራት ከባቢ እንድለል፣ ባቕላ፣ ማሬት፣ ናቕፋ፣ ኣግራዕ፣ ሙዕን ኣበሎን ተዋፊረን ንሓደ ሰዓት ብሕሳብ 175 ናቕፋ እየን ኣገልግሎት ዝህባ ዘለዋ። ብያታዊ ኣገባብ ከካይድዎ ዝጸንሑ ንጥፈታት ኣብ ርእሲ እቲ ኣድካሚ ምዃኑ ውጽኢቱ ኣዕጋቢ ከም ዘይነበረ ዝጠቐሱ ሓረስቶት፣ ኣብዘን ዝሓለፋ ሰለስተ ዓመታት ግን ብርትዓዊ ክፍሊት ንዝተመደባ ትራክተራት ተጠቒሞም መሬቶም ብእዋኑ ክሓርሱ፣ ከለስልሱን ከደላድሉን ከም ዝሓገዞም፣ ምህርቶም እውን ብኡ መንጽር ክብ ከም ዝበለ ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ መሓሙድ እድሪስ ብወገኑ፣ እኹላት ትራክተራት ኣብ ግዜኡ ምውፋረን ኣብ ንጥፈታት ሕርሻ ዓቢ ጽልዋ ከም ዘለዎ ብምግላጽ፣ ብጠቕላላ ኣስታት 860 ሄክታር ከም ትሓርስ ሓቢሩ። ኣብ ዞባ ዓንሰባ ነበርቲ ከተማ ከረንን ሓጋዝን ብዝወሰድዎ ተበግሶ፣ ብምኽንያት መዓልቲ ሰማእታት ኤርትራ 191,000 ናቕፋ ንስድራ ስዉኣትን ደቂ ስዉኣትን ሓገዝ ገይሮም። በዚ መሰረት፣ ነበርቲ ምምሕዳር ከባቢ ሽዱሽተ ከረን 28,000 ናቕፋ፣ ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ ሓጋዝን ወተሃደራዊ ሆስፒታል ግላስን ድማ ብድምር 163,000 ናቕፋ ብምምሕዳራት ንዝተለለያ ስድራ ቤታት ኣበርኪቶም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ሓላፊት ኣሃዱ ማሕበራዊ ድሕነት ወይዘሮ ገነት ሃብተ፣ 20 ሰነ መዓልቲ ምሕዳስ መብጽዓን ምትግባር ሕድርን ከም ዝኾነት ብምጥቃስ፣ ስለቲ ዝተወስደ ተበግሶ ሞጒሳ። እዚ ከምዚ ኢሉ እንከሎ፣ ኣባላት ማሕበር ወነንቲ ታክሲ ሚኒባሳት ከረን ብ16 ሰነ ኣብ ቀጽሪ መቓብር ሓርበኛታት ከረን ማእቶታዊ ስራሕ ኣሰላሲሎም። እቲ ዕማም ሕልና ዘቕስን ምዃኑ ዝጠቐሱ ኣባላት፣ ኣብ መጻኢ ምስ ዝምልከቶም ኣካላት ተወሃሂዶም ተመሳሳሊ ንጥፈታት ከሰላስሉ ድሉዋት ምዃኖም ኣረጋጊጾም። ነባሪ ምምሕዳር ባዶ ኣርባዕተ ከረን ኣቶ ፍካረ ሃብተኣብ ብወገኑ፣ ልዕሊ 37,000 ናቕፋ ወጻኢ ብምግባር፣ ንልዕሊ 2,000 ኣግራብ ሰማእታት ካብ ባልዓት ንምክልኻል ዝዓለመ ስራሕ ከም ዝዓመመ ወኪል ኤሪና ሓቢሩ። ብኻልእ ወገን፣ ኣብ መላእ ዞባ ዓንሰባ ካብ 11 ክሳብ 19 ሰነ ዝቕጽል ሰፊሕ ወፈራታት ኣብ መቓብር ሓርበኛታት ይካየድ ከም ዘሎ ከካብ ቦትኡ ዝበጽሐና ሓበሬታ ኣፍሊጡ። ኣብ ኣስመራ ጨንፈር ሃማደኤ ዞባ ማእከል ምስ ማእከላይ ቤት ጽሕፈት ሃማደኤ ብምውህሃድ ኣብ 13 ንኡስ ዞባታት ኣብ ምህናጽ ድልድልትን ጥዕይትን ስድራ ቤት ከምኡውን ምኹስኳስ ሃገራውነትን ክብርታት ሕብረተሰብን ኣብ ሓደስቲ ወለዶታት ዘተኮረ ዓውደ ዘተ ተኻይዱ። ብ16 ሰነ ኣብ ንኡስ ዞባ ማይ ተመናይ ኣብ ዝተኻየደ ዓውደ ዘተ፣ ኣብ ጨንፈር ሃማደኤ ዞባ ማእከል ሓላፊት ፖለቲካውን ውድባውን ጉዳያት ወይዘሮ ሰሎሜ ገብረስላሴ፣ ዕላማ እቲ ዓውደ ዘተ ሕብረተሰብ ብሓፈሻ፣ ወለዲ ድማ ብፍላይ መሪሕ ተራ ክጻወቱ ንምዝኽኻር ከም ዝኾነ ሓቢራ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ፖለቲካውን ውድባውን ጉዳያት ሜጀር ትዕበ ክንድያ ብወገና፣ ስድራ ቤታት ኣርኣያ ኮይነን፣ ቆልዑን መንእሰያትን ደቀን ብእሩም ስነ ምግባርን ፍቕሪ ሃገርን ተመልሚሎም ዝዓብይሉ ባይታ ንምጥጣሕ ክግበር ኣብ ዘለዎ ጻዕሪ መግለጺ ሂባ። ወለዲ ንደቆም ኪኖቲ ዕለታዊ ዝገብሩሎም ናብዮት ብትምህርትን ፍልጠትን ከምኡውን ብሃገራውነትን ክብርታትን ተኾስኪሶም ሃገርን ህዝብን ዝሕበኑሎም ዜጋታት ኮይኖም ንኽዓብዩ ዕቱብ ጻዕሪ ከካይዱ ዘኻኺራ። ንኣገዳስነት ናይቲ ዓውደ ዘተ ዝጠቐሱ ተሳተፍቲ፣ ኣብ ምምልማል ብሉጻት መንእሰያት ብቐሊል ዘይጥመት ተራ ስለ ዘለዎ፣ ብዝተወደበ መልክዕ ክካየድ ተማሕጺኖም። ኣብ ንኡስ ዞባታት ዓዲ ቀይሕን ኣፍዓበትን ብምኽንያት 20 ሰነ መዓልቲ ሰማእታት ኤርትራ ማእቶታዊ ንጥፈታት ጽሬት ኣከባብን ጉያ ሰማእታትን ተኻይዱ። በዚ መሰረት፣ ኣብ ንኡስ ዞባ ዓዲ ቀይሕ ዝርከቡ ኣባላት ማሕበር ምትሕግጋዝ ሜካናይዝድ 74 ብ14 ሰነ ማእቶታዊ ንጥፈታት ኣብ መቓብር ሓርበኛታት፣ ተምሃሮ፣ መምሃራንን ሰራሕተኛታትን ኮሌጅ ትምህርትን ስነ ቋንቋን ጽሬት ኣከባቢ፣ ከምኡውን ሰለስተ ንኡስ ዞባታት ዝተሳተፈኦ ጉያ ሰማእታት ከም ዘካየዱ ወኪል ኤሪና ሓቢራ። እቲ ብኣባላት ማሕበር ምትሕግጋዝ ሜካናይዝድ 74 ዝተኻየደ ማእቶታዊ ንጥፈታት፣ ምኹስኳስ ኣግራብን ጽሬትን ዘጠቓለለ ክኸውን ከሎ፣ ንስድራ ስዉኣት ኣባላት ማሕበር ከኣ ገንዘባዊ ደገፍ ገይሮም። ኣስታት 3,000 ተምሃሮ፣ መምሃራንን ሰራሕተኛታትን ኮሌጅ ትምህርትን ስነ ቋንቋን ዝተሳተፍዎ ወፈራ ጽሬት ከተማ ድማ ምጽልጻል ኣግራብ ዘጠቓለለ እዩ ነይሩ። እዚ ከምዚ ኢሉ እንከሎ፣ ኣብቲ ዕለት ብፈደረሽን ውድድር ኣትለቲክስ ዝተወደበ ንኡስ ዞባታት ሰንዓፈ፣ ሰገነይትን ዓዲ ቀይሕን ዝተሳተፍኦ ጉያ ሰማእታት ተኻይዱን ንዕዉታት ሽልማት ተዓዲሉን። ብተመሳሳሊ፣ ኣብ ከተማ ኣፍዓበት በጋጣሚ 20 ሰነ መዓልቲ ሰማእታት ኤርትራ ኣብ መቓብር ሓርበኛታት ህዝባዊ ወፈራ ተኻይዱ። በቲ ብምውህሃድ ህዝብን ሰራሕተኛታት ዝተፈላለያ ትካላትን ንሓደ ሰሙን ዝቐጸለ ስራሕ ቀጽሪ ናይ መቓብር ተነዲቑ። ፕሮጀክት ዓዲ ሃሎ ቁጽሪ 1 ዘድሊ ማሽነሪ ብምውፋር ኣብ ኣሳልጦ ናይቲ ስራሕ ዓቢ ኣስተዋጽኦ ከም ዝገበረ ወኪል ኤሪና ሓቢሩ። ኣብ ዞባ ጋሽ ባርካ ንቑሕ ተሳትፎ ኮም ኣብ ምክልኻል ገበናትን በደላትን ክዓዝዝ ካብ 13 ክሳብ 15 ሰነ ንኡስ ዞባታት ሻምብቆን ላዕላይ ጋሽን ኣብ ዝተኻየደ ሰሚናራት መተሓሳሰቢ ቀሪቡ። ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ሚካኤል ሓድጎ ከቕርቦ እዩ። ድሕነት ሕብረተሰብን ምዕባለ ሃገርን ንምርግጋጽ ንቑሕ ተሳትፎ ኮም ኣብ ምክልኻል ገበናትን በደላትን ክዓዝዝ ኣዛዚ ፖሊስ ዞባ ጋሽ ባርካ ሌተናል ኮሎኔል ሃይለ ሚካኤል ተስፋጋብር ምስ ነበርቲ ንኡስ ዞባታት ሻምብቆን ላዕላይ ጋሽን ኣብ ዘካየዶ ሰሚናራት ኣተሓሳሲቡ። ኣብቲ ካብ 13 ክሳብ 15 ሰነ ዝተኻየደ ሰሚናራት፣ ሰላምን ልዕልና ሕግን ምርግጋጽ፣ ናይ ሃገርን ህዝብን ሰላምን ጸጥታን ንምውሓስ፣ ሕግን ስርዓትን ምኽባር፣ ከምኡ እውን ገበን ከይፍጸም ምክልኻል፣ ምስ ዝፍጸም ድማ መርሚርካ ናብ ፍርዳዊ ኣካል ምቕራብ ካብ ቀንዲ ተልእኾ ፖሊስ ኤርትራ ምዃኑ ዝሓበረ ሌተናል ኮሎኔል ሃይለ ሚካኤል፣ ማዕረ ማዕረ ምዕባለ ቴክኖሎጂ፣ ገበናትን በደላትን እናተራቐቑ ምምጽኦም ብምጥቃስ፣ ንምቁጽጻሮም ምትሕብባር ህዝብን ፖሊስን ኣገዳሲ ከም ዝኾነ ገሊጹ። ብደረጃ ዞባ ካብ ጠቕላላ ኣብ መደበራት ፖሊስ ዝተመዝገበ ጥርዓናት፣ መጠን ፈጸምቶም ዘይተረኸቡ ገበናት ምስ ናይ ዝሓለፈ ዓመት ብምንጻር ብ2 ሚእታዊት ከም ዝጎደለ፣ ወዲቑ ተረኺቡ ናብ ፖሊስ ናይ ዝተረከበ ንብረት ድማ ብ5 ሚእታዊት ክብ ከም ዝበለ ብተወሳኺ ገሊጾም። ኣመሓደርቲ ናይተን ንኡስ ዞባታት ብወገኖም፣ እቲ ሰሚናራት ኣብ ምብራኽ ኣፍልጦን ንቕሓትን ሕብረተሰብ ኣብ ሕግን ምክልኻል ገበንን ልዑል ምዃኑ ብምጥቃስ፣ ምትሕብባሮም ምስ ፖሊስ ከም ዘዕዝዙ ኣረጋጊጾም። ተሳተፍቲ ድማ ተመሳሳሊ ኣስተምህሮታት ክሕይል፣ ኣብ መርዓታት ዝረአ ዕግርግር መግትኢ ክግበረሉ፣ ሕጽረት ኣገልግሎት መጓዓዝያ ቆላሕታ ክግበረሉ፣ ከምኡ እውን ሓደገኛ ወልፍታት ምግታእ ብውህደት ክስራሕ ተላብዮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። መራሕቲ ሃገራት ጉጅለ ሸውዓተ ንዩክሬን ዝገብርዎ ወተሃደራዊ ደገፍ ክብ ከብልዎ ምዃኖም ሓቢሮም። እቶም መራሕቲ ነዚ ዝገለጹ ካብ 15 ክሳብ 17 ሰነ ኣብ ፈረንሳ ኣብ ዘካየድዎ መበል 52 ዓመታዊ ዋዕላ እዩ። ኣባል ሃገራት ኣብ ልዕሊ ሩስያ ጸቕጢ ንምፍጣር ንዩክሬን ዝገብርኦ ሚሳይላትን ጸረ ሚሳይላትን ዘጠቓለለ ወተሃደራዊ ደገፍ ከም ዘዕብየኦ እውን ገሊጸን ዘለዋ። ብዘይካዚ ቁጠባ ሩስያ ንምህሳይ ዝዓለመ ተወሳኺ እገዳታት ከም ዝውስና ኣብቲ ርክብ ኣነጺረን። ንኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ኢጣልያ፣ ካናዳ፣ ጃፓንን ኤውሮጳዊ ሕብረትን ዝሓቁፍ ጉጅለ ሸውዓተ፣ ካብ 2022 ንደሓር ጥራይ ንዩክሬን ልዕሊ 150 ቢልዮን ዶላር ዝግመት ወተሃደራዊ ደገፍ ከም ዝለኣኸ ጸብጻባት የረድኡ። እዚ ከምዚ ኢሉ እንከሎ፣ እተን ሃገራት ቁጠባዊ ዝምድነአን ንምድንፋዕ ዝሕግዝ ሓያሎ ስምምዓት ከም ዝኸተማ ሓቢረን። ጉጅለ ሸውዓተ ልዕሊ 55 ትሪልዮን ዶላር ጃምላዊ እቶት፣ ማለት ኣስታት 30 ሚእታዊት ካብ ጠቕላላ ቁጠባ ዓለም ይሽፍን። ሩስያን ሃገራት ደቡባዊ ምብራቕ ኤስያ ማለት ኣስያንን ኣብ ዝተፈላለየ ጽላታት ዘተኮረ ስምምዓት ተፈራሪመን። እተን ሃገራት ኣብ ከተማ ካዛን ሩስያ ኣብ ዘካየድኦ ዘለዋ ዓመታዊ ዋዕላ እየን ነቲ ቁጠባ፣ ነዳዲ፣ ጸጥታን ካልእን ዘጠቓለለ ስምምዕ ከቲመን። ብዘይካዚ ኣብ ምምዕባል ጽላት ቴክኖሎጂን ንሰላማዊ መዓላ ዘገልግል ኒውክለሳዊ ጸዓትን ከተሓጋገዛ ምዃነን ኣፍሊጠን ኣለዋ። ፕሬዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ውድብ ሃገራት ኣስያን ካብ ዝዓበዩ መሻርኽቲ ሩስያ ምዃኑ ብምጥቃስ፣ ሃገሩ ምስቲ ውድብ ዘለዋ ምትሕብባር ከም ተስፍሖ ነጺሩ። ኣብ 2025 ልዕሊ 30 ቢልዮን ዶላር ንግዳዊ ምልውዋጥ ዘካየዳ ሩስያን ሃገራት ኣስያንን፣ ነቲ ኣሃዝ ኣብዚ ዓመት እዚ ብልዕሊ ፍርቂ ከም ዘዕበየኦ ገሊጸን ኣለዋ። ህንዲ ብውሽጣዊ ዓቕማ ዘማዕበለቶ ክሩዝ ሚሳይል ከም ዝፈተነት ገሊጻ። እቲ ጽዋር ክሳብ 1000 ኪሎ ሜተር ንዝረሓቐ ዕላማ ክወቅዕ ዝኽእል ብምዃኑ፣ ዓቕሚ ምክልኻል ህንዲ ንምምዕባል እወታዊ ኣበርክቶ ከም ዝህልዎ ይእመት። እቲ ጽዋር ብቐጥታ ናብ መሳርዕ ምክልኻል ከም ዝጽንበር ሚኒስትሪ ምክልኻል ህንዲ ኣፍሊጡ ኣሎ። ህንዲ ወተሃደራዊ ዓቕማ ንምድንፋዕ ዝኽእል ዝተራቐቐ ሚሳይላት ብብዝሒ ከተፍሪ ምዃና ብምጥቃስ፣ ምምዕባል ልዕሊ ፍጥነት ድምጺ ዝውንጨፍ ተወሳኺ ሚሳይላት ቀዳምነት ሂባ ከም ትሰርሓሉ ክትገልጽ ጸኒሓ ኣላ። ኣብ 2024 ንፈለማ ግዜ ልዕሊ ፍጥነት ድምጺ ዝውንጨፍ ናይ ነዊሕ ርሕቀት ሚሳይል ዝፈተነት ህንዲ፣ ነቲ ጽዋር ብዓይነትን መጠንን ክብ ከተብሎ ምዃና ሓቢራ እያ። ምፍራይ ጥራይ ዘይኮነ፣ ካብ ካልኦት ሃገራት ትገብሮ ሸመተ ጽዋር እውን ከም ተዕብዮ ብምሕባር፣ ካብ ሩስያ S-400 ዝተሰምየ ስርዓት መከላኸሊ ሚሳይል ከም ትዕድግ ገሊጻ ኣላ። ህንዲ ወተሃደራዊ ጽላት ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ምዃና ጸብጻባት የረድኡ። መንግስቲ ኤኳዶር ውድብ ገበናት ንምግታእ ን60 መዓልታት ዝጸንዕ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ብቐጥታ ተግባራዊ ኮይኑ ዘሎ ኣዋጅ፣ ሓይልታት ጸጥታን ፖሊስን ኣብ ልዕሊ ገበነኛታት ተሪር ስጉምቲ ክወስዱ ዘፍቅድ ምዃኑ መንግስቲ ኤኳዶር ሓቢሩ ኣሎ። እዚ ኣብ 10 ኣውራጃታት ተኣዊጁ ዘሎ ውሳኔ፣ ውሽጣዊ ጸጥታ ንምውሓስ ኣገዳሲ ምዃኑ ብምግላጽ ድማ ክናዋሕ ከም ዝኽእል ኣሚቱ። መንግስቲ ኤኳዶር ኣብ ዝሓለፈ ዓመት እውን ውሽጣዊ ዕግርግር ንምግታእ ዝሕግዝ ህጹጽ ናይ እዋን ሓደጋ ድንጋጌ ኣብ ሸውዓተ ዞባታት ምእዋጁ ዝዝከር እዩ። ኤኳዶር ዘይሕጋዊ ምስግጋር ዕጸ ፋርስ ዝጠንቁ ብብዝሒ ገበናት ካብ ዝረኣየለን ሃገራት ደቡብ ኣሜሪካ ምዃና ይጥቀስ። ሰራዊት ኢራን፣ እስራኤል ኣብ ደቡባዊ ሊባኖስ ተካይዶ ዘላ መጥቃዕትታት ምስ ዘይተቋርጾ ተሪር መልሰ ግብሪ ከም ዝህበሉ ጠንቂቑ። እዚ መጠንቀቕታ ዝተዋህበ ሰራዊት እስራኤል ትማሊ 16 ሰነ ኣብ ደቡባዊ ሊባኖስ ብዘካየዶ መጥቃዕቲ ኣርባዕተ ሰላማውያን ሰባት ድሕሪ ምቕታሎም እዩ። ላዕለዋይ ወተሃደራዊ ኣዛዚ ኢራን ኣብ ዝሃቦ መግለጺ፣ ሰራዊት እስራኤል ኣብ ውሽጢ ክልተ መዓልታት ጥራይ ኣብ ደቡባዊ ሊባኖስ 84 ጥሕሰታት ምቁራጽ ተኹሲ ከም ዝፈጸመ ሓቢሩ ኣሎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ብወገኑ፣ ምስ ኣሜሪካ ዝብጻሕ ናይ መወዳእታ ስምምዕ ንምውጻእ ሰራዊት እስራኤል ካብ ደቡባዊ ሊባኖስ ዘጠቓልል ከም ዝኾነ ኣፍሊጡ። ይኹን እምበር፣ ሰራዊት እስራኤል ኣብ ሊባኖስ፣ ሶርያን ወሽመጥ ቃዛን ንዘይተወሰነ እዋን ከም ዝጸንሕ እዮም ቀዳማይ ሚኒስተር ቤንያሚን ነታንያሁን ሚኒስተር ምክልኻል እስራኤል ካትዝን ዝገልጹ ዘለዉ። ኣሜሪካን ኢራንን ንሊባኖስ ሓዊሱ ኣብ ኩሉ ግንባራት ዝካየድ ኲናት ንምቁራጽ ዝኽእል ስምምዕ ሰላም ብ15 ሰነ ከም ዝበጽሓ ዝዝከር እዩ። እቲ ስምምዕ ዝመጽእ ዓርቢ 19 ሰነ ኣብ ስዊዘርላንድ ብወግዒ ክኽተም መደብ ተታሒዙ ኣሎ። ባይቶ ኤውሮጳዊ ሕብረት ኣብ ልዕሊ ዝተፈላለየ እታው ፍርያት ኢንዱስትሪን ሕርሻን ኣሜሪካ ዝጸንሐ ቀረጽ ንምስራዝ ንዘኽእል ውሳኔ ትማሊ 16 ሰነ ብዓብላሊ ድምጺ ኣጽዲቑ። እቲ ውሳኔ ብፕሬዚደንት ዶናልድ ትራምፕን ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮንደር ሌየንን ኣብ ወርሒ ሓምለ 2025 ዝተኸተመ ንግዳዊ ስምምዕ ንምትግባር ዝዓለመ እዩ። እቲ ክሳብ መወዳእታ 2029 ዝጸንሕ ውሳኔ ንረብሓታት ኤውሮጳ ዝሕሉ ተሪር ቅድመ ኩነት ዘጠቓለለ እዩ። ብመሰረት እቲ ቅድመ ኩነት፣ ኣሜሪካ ክሳብ 31 ታሕሳስ 2026 ኣብ ልዕሊ እታው ፍርያት ሓጺንን ኣሉሚንየምን ዝወሰነቶ ተወሳኺ ቀረጽ እንተዘይኣልያ፣ ኤውሮጳዊ ሕብረት ነቲ ስምምዕ ናይ ምስራዝ መሰል ኣለዎ። ብዘይካዚ፣ ካብ ኣሜሪካ ዝኣቱ ፍርያት ንጽላታት ኢንዱስትሪን ሕርሻን ኤውሮጳ ዝሃሲ ኮይኑ እንተተረኺቡ፣ ብኡ ንብኡ መርመራ ክጅመርን እቲ ቀረጽ ናብ ዝነበሮ ክምለስን ይኽእል እዩ። ኤውሮጳዊ ሕብረት ምስ ኣሜሪካ ንዝኸተሞ ንግዳዊ ስምምዕ ክሳብ መጀመርያ ዝመጽእ ወርሒ ሓምለ ብምልኣት ምስ ዘየተግብሮ፣ ዝወጠኖ ወሳኺ ቀረጽ ተግባራዊ ከም ዝኸውን ፕሬዚደንት ትራምፕ ኣቐዲሙ ምጥንቃቑ ዝዝከር እዩ። ፕሬዚደንት ትራምፕ፣ እቲ ሕብረት ነቲ ኣብ ዝሓለፈ ዓመት ዝተበጽሐ ስምምዕ ንምትግባር ከም ዘይተበገሰ ብምውቃስ፣ ኣብ ልዕሊ ሰደድ ፍርያት ወሲንዎ ንዝነበረ 15 ሚእታዊት ቀረጽ ናብ 25 ሚእታዊት ክብ ከም ዘብሎ እዩ ክገልጽ ጸኒሑ። ክልቲኦም ወገናት ዝሓለፈ ዓመት ዝኸተምዎ ስምምዕ፣ ኣሜሪካ ኣብ ልዕሊ እታው ፍርያት ኤውሮጳዊ ሕብረት ወሲናቶ ዝጸንሐት ቀረጽ ናብ 15 ሚእታዊት ከተውርዶ፣ እቲ ሕብረት ከኣ ኣብ ልዕሊ እታው ፍርያት ኣሜሪካ ቀረጽ ከየኽፍል፣ ከምኡውን ኣብ ኣሜሪካ ወፍሪ ክገብርን ብኣማኢት ቢልዮናት ዶላር ዝግመት ኣጽዋር ክሽምትን ዘጠቓልል እዩ ነይሩ። ኪዳን ሰሜን ኣትላንቲክ ኔቶ ሳምፕ-ቲ ዝተሰምየ ስርዓት ምክልኻል ኣየር ኣብ ማእከላይ ክፋል ሃገሩ ከም ዘዋፍር መንግስቲ ቱርክ ኣፍሊጡ። ሚኒስትሪ ምክልኻል ቱርኪ ኣብ ዘውጽኦ መግለጺ፣ እቲ ስጉምቲ ኣካል ቀዋሚ መደብ ምክልኻል ኔቶ ኮይኑ፣ ጸጥታ ክሊ ኣየር ሃገሩ ንምውሓስን ሓበራዊ ዓቕሚ ንምድልዳልን ዝዓለመ ከም ዝኾነ ሓቢሩ። እቲ ብፈረንሳን ኢጣልያን ብሓባር ዝማዕበለ ስርዓት ምክልኻል ሚሳይል፣ ንባለስቲክ ሚሳይላት፣ ክሩዝ ሚሳይላት፣ ሰብ ኣልቦ ነፈርትን ነፈርቲ ውግእን ብብቕዓት ናይ ምምካት ዓቕሚ ዘለዎ ምዃኑ እዩ ተገሊጹ። እዚ ምዕባለታት ዝኽሰት ዘሎ ዞባዊ ወጥርን ስግኣትን እናዓበየ ብዝመጸሉ ዘሎ እዋን እዩ። ኔቶ ኣብ ዝሓለፈ ወርሒ መጋቢት እውን ስርሓት ኣሜሪካ ዝኾነ ተወሳኺ ስርዓተ ምክልኻል ኣየር ፓትሪዮት ኣብ ደቡባዊ ክፋል ቱርኪ ከም ዘዋፈረ ዝዝከር እዩ። እዚ ከምዚ ኢሉ እንከሎ፣ ዓመታዊ ዋዕላ መራሕቲ ኪዳን ሰሜን ኣትላንቲክ ኔቶ ዝመጽእ 7ን 8ን ሓምለ ኣብ ቱርኪ ክካየድ መደብ ተታሒዙ ኣሎ። ፕሬዚደንት ዶናልድ ትራምፕ ኣብ ልዕሊ መሸጣ ነዳዲ ሩስያ ዳግማይ እገዳ ከጽድቕ ከም ዝኽእል ኣጠንቂቑ። ፕሬዚደንት ትራምፕ ትማሊ 16 ሰነ ፈረንሳ ኣብ ዝተኸፍተ መበል 52 ዋዕላ መራሕቲ ጉጅለ ሸውዓተ ብዝሃቦ መግለጺ፣ እቲ ስጉምቲ መጻብቦ ሆርሙዝ ድሕሪ ምኽፋቱ ከም ዝውሰድ ገሊጹ። ቤት ጽሕፈት ግምጃ ኣሜሪካ ኣብ ዝሓለፈ ወርሒ መጋቢት፣ ቀረብ ነዳዲ ንምርግጋእ ሃገራት ተኣጊዱ ካብ ዘሎ ነዳዲ ሩስያ ክሽምታ ን30 መዓልታት ፍቓድ ከም ዝሃበን ንክልተ ግዜ ከም ዘናውሖን ዝፍለጥ እዩ። ኣሜሪካ ካብ ሩስያ ነዳዲ ብልዕሊ ዝሽምታ ሃገራት ወሳኺ ቀረጽ ከም ትገብር ኣቐዲማ ምጥንቃቓ ዝዝከር እዩ። ኣብዚ እዋን እዚ ኣስታት 90 ሚእታዊት መሸጣ ነዳዲ ሩስያ ናብ ቻይና፣ ቱርክን ህንድን ይቐንዕ ከም ዘሎ ይጥቀስ። ዜና ንምዝዛም ኣርእስታቱ ክደግመልኩም። ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ብደረጃ ሃገር ሎሚ ኣብ ኣስመራ ተዘኪራ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። ኣብ ንኡስ ዞባታት ዓዲ ቀይሕን ኣፍዓበትን ብምኽንያት 20 ሰነ ማእቶታዊ ንጥፈታት ተሰላሲሉ። መራሕቲ ሃገራት ጉጅለ ሸውዓተ ንዩክሬን ዝገብርዎ ወተሃደራዊ ደገፍ ክብ ከብልዎ ምዃኖም ሓቢሮም። ሩስያን ሃገራት ኣስያንን ኣብ ዝተፈላለየ ጽላታት ዘተኮረ ስምምዓት ተፈራሪመን። ህንዲ ብውሽጣዊ ዓቕማ ዘማዕበለቶ ክሩዝ ሚሳይል ከም ዝፈተነት ገሊጻ። ሓፈሻዊ ዜናታት ተዛዚሙሎም ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።